ሰላም ጥዕና ሃበለይ። ስለ ምምሕያሽ ሎምን ስለ ሰናይ ናጋ ልተግህ ሰሙናዊ መደብና መደብ ምእንቲ ሃገር ጀሚሩ ኣሎ። መደብና ከምቱ ልተለመደ ሎሚ እውን ጋሻ ሒዙልኩም ቀሪቡ ኣሎ። ጋሻና ልባዕሎም ኣላልዮም ላፍቶም ከም መሰረታውነት ዝሓዝናዮም ሕቶታት ክንሰግር ኢና። ጋሻና ላብ ስቱድዮና ዕድመና ኣኽቢርካ ስለ ዝተረኸብካ ብሽም ክፍልናን ትካልናን ክብርና ክንህብ ንፈቱ። የቐንየለይ ጋሻኹም ገይርኩም ስለ ዝዓደምኩምኒ። ኣነ ብስም ተመልከተይ ኣዝየ እየ ዘመስግነኩም። ሰናይ፣ ያው እቲ ጉዕዞኻ እኳ ያው ንሕና ብቐረባ ኣብቱ ሚድያ ዘለና ሰባት እትገብሮ ኣለኻ ምንቅስቃስ ንፈልጦ ዋላ እንተኾነ እውን ያው እቲ ሓፈሻዊ ዝኾነ ርድኢት ነቱ ተመልከትና ባይታ ንምትሓዝ ሽምኻን እትገብሮ ዘለኻ ንጥፈት ብምልላይ ተጀመርና። እቲ መሓመድ ንጉስ ኢብራሂም ይበሃል። ያው ቅድም ኢሉ ብዝተፈላለየ መልክዑ ኣብ ለውጢ ትግራይ ብዙሕ ባህግን ሓደ ሓደ ጅማሮታት ሰላማዊ ቃልሲ ዝጸንሓኹ እየ ከባቢ 10 ዓመት። እና ካብኡ ሓሊፈ ሶሻል ማሕበራዊ ሚድያ ንጥፈት ኣብ ትግራይ ሪፎርም ክመጽእ፣ ለውጢ ክመጽእ ኦልሞስት ብዙሕ ዓርሱ ዝኸኣለ ማሕበረሰባዊ ኣተሓሳስባ ለውጢ ክመጽእ ጻዕሪ ኣብ ምግባር ጸኒሕና። ደሓር እንደገና ያው ኦፊሻሊ ናብ ሰላማዊ ፖለቲካዊ ቃልሲ ኣብ ውድብ ነጻነትን ማዕርነትን ኣቦ ወንበር ነፓ ትግራይ እየ ማለት እዩ። ሕዚ ኣብ ፖለቲካ ቃልሲ ግን ያው ኣይኮነን ልቱ ሰፊሕ ማሕበረሰብ ኣብቱ ሚድያ ኮይና እቲ ፖለቲካ ብቐረባ ርሕቀት እንጥምቶ እውን እቲ ኸዚ ቃልሲ ባይታ ድሒዝካ ትቃለሰሉ ዘለኻ ውድብ ብዛዕባኡ ብዙሕ ኣይንፈልጥ እሞ እስቲ ብዘጋጣሚ እዚ እውን ትካላዊ ሓላፍነትና ኣማራፂ ሓሳባት ኣብ ምትብባዕ ሰናይ ናጋ ማሕበረሰብ ድልዱል ክኾነ ምግባር እውን ግደ ወሲድና ንንቀሳቐስ ኣካላት ከም ምህላይና እቱ ፓርቲኻ ብንጹር ሽሙ ኦልሬዲ ገሊጽካዮ እንዲኻ። ፎር ሞር ክላሪቲ እቱ ፓርቲኻ እንትን ኢልካ እቱ ስነ ሓሳባዊ ስርርዕ እውን እንታይ ከም ልመስል ሓቢርካለይ ተኣተኻ እንታይ ይመስለካ? ያ፣ እዚ የመስግን። ያው ውድብና ውድብ ነጻነትን ማዕርነትን ወይ ደግሞ ሃገራዊ ፓርቲ እዩ። ውድብ ነአፓ ይበሃል። ነጻነትና እኩልነት ፓርቲ ብኣምሓርኛ ስያሜ እዩ፣ ሃገራዊ ፓርቲ ስለ ዝኾነ። ኦልሞስት ሕዚ ናብ ሓምሻይ ዓመቱ ምድፋን እንዳቐረበ እዩ ማለት እዩ። ኣብዚ ዓመት ድሕሪ ዝተወሰነ ኣዋርሕ እዚ ሃገራዊ ፓርቲ እዩ። ካብ ኩሎም ክልላት ኦልሞስት ብሄራት ኣባልነት ዝሓቆፈ እዩ። ብለይ ምንም ና ብሄር፣ ና እምነት፣ ና ጾታ ማዕረ ተሳትፎ ዘለዎ ኦልሞስት ብሕታዊ ፓርቲ ኣብ ሃገርና ክትብሎ ትኽእል ኢኻ ማለት እዩ። ምክንያታውና ሚዛናዊ ፖለቲካ ቅዲ ይኽተል ብራንዱ እዩ። ምክንያታውና ሚዛናዊ ፖለቲካ ምስ ኩሎም ና ቃልሲ ኣንፈቱ ሓቢርካ ምሽናፍ፣ ምክእኣል፣ ካብ ምድፍፋእ ምቅርራብ ዝመርጽ ኣንፈት ቃልሲ ዝኽተል እዩ። ስነ ሓሳባዊ ርእይቶ ዓለሙ እንደገና ለዘብተኛ ሊበራሊዝም ዝኽተል እዩ ማለት እዩ። ጽቡቕ። ያው ዝሓሸ ጸፍሒ ኢኮኖሚ ንምርግጋጽ መንግስቲ ክኽተሎም ወይ ከዓ ክትግብሮም ይግባእ እትብሎ መንገዲ ተሓበርካልና። ከም ኣብነት ኸዚ ከም ሊበራል ኢኻ፣ ያው እቲ ለዘብተኝነት ከም ዘሎ ኮይኑ፣ እቲ which is ኣብቱ ኤክስትሪም ወይ ከዓ ራዲካሊዝም ባይታ ኣድሒዝኩም እትንቀሳቀሱ ይኾንኩም እዩ። ከም ዝተወሰነ መልክዑ ስነ ሓሳባዊ ርድኢት ከም ዘለዎ ሰብ፣ እቲ ንሱ፣ እቲ ለዘብተኝነት ባይታ ክተድሕዙ ዝተገደድኩምሉ ወይ ከዓ ዝተቐበልኩምሉ ህዝያዊ እቱ ማሕበረ ኢኮኖሚያዊ መግለጽታት ክህልዩ ይኽእሉ እዮም ኢለ ይግምት። ግን ኸዚ ብሓፈሻ መንግስት ስነ ሓሳባዊ ድራኸ ተኸቲልና ማሕበረሰባዊ ጸገማትና ከስፋሕፍሕ ብለይኽእል ኣግባብ ኩሎም ማሕበረሰብና ክጠቕሙ ዝኽእሉ ነገራት ኣካቲትና ጉዕዞና ኣብ ባይታ ምድሓስ ክንተግህ ኢና። ያው ከምቱ ዝፍለጥ ሊበራሊዝም ወይ ከዓ ልቱ ጸግዒ ዲሞክራሲ እዩ። እቱ ጸግዒ ዲሞክራሲ ደሞ ባይታ ንምድሓዝ ዝኽወደሎም መንገድታት ኣለዉ። ከም ድኻ ሃገራትን እቱ ወናኒ ሰብ ሃፍቲ ከም ለይጥረና ሃገራትን ዓጋቲ ክኾኑ ዝኽእሉ ነገራት ኣለዉ። መንግስቲ እዞም ነገራት እዚኦም ብምሙላእ ዝሰርሖም ዘሎ ስራሕትታት ኣለዉ እዮም። እቶም ስራሕትታት እዚኦም ኣብ ቀረባ እናረአናዮም ከም ሜጋ ፕሮጀክት ተቐሪጾም እንዳኸዱ እዮም ዝርከቡ። እዞም ተግባራት እዚኦም ብምትግባር መዳይ መንግስቲ ተገበሮም ሰናይ እዩ። እቶም ኣተገባብራታት ውሽጢ እቱ ስነ ሓሳባዊ ሓርነት ወይ ከዓ እቱ ኢንዲቪዥዋል ሌቭል ዝፅራሕ ሓርነታዊ ከይዲ ባይታ ክዘብጥ ከምዚ ከምዚ ዓይነት ነገራት ተተገበሩ ፅቡቕ እዮም እትብሎም ነገራት ኣስፊሕኻ ተገለፅኻልና ከርና ባህግና እዩ። ዌል፣ ሕዚ ከም ህልው ኩነታት ሃገርና ዝመፀትሉ ጉዕዞ ምርኣይ ኣገዳሲ እዩ። ድሕሪት ተመሊስካ ካብ ኣብ ድሕሪ ውድቀት ደርግ ነበረ ካብ እዚ ገና ኢህኣደግ ዝተኸተሎ ኣብዮታዊ ዲሞክራሲ ወይ ደግሞ ልምዓታዊ መንግስቲ ይብልዎ ቅይጥ ና ሶሻሊዝም እና ና ሊበራሊዝም ቅይጥ እዩ ካብ ክልቲኡ። እዚ ንምንታይ ዝጠቕመካ? ኣብ ድኽነት ዝነበረ ማሕበረሰብ ኣብ ፖስት ዋር ድሕሪ ሲቪል ዋር ነበረ መንግስቲ ዓብዪ እጃም ወሲዱ ኣብ መሰረተ ልምዓት፣ ማሕበራዊ ሽግግር፣ ዓበይቲ ና ቁጠባ ኢንፍራስትራክቸር እቲ ዓዲ ካብ ዚሮ ካብ ትለዓል ለኦም ንኢኮኖሚ ስጓም ከማልኡ ለለዎም። ካብኡ እንደገና ኣብ ሶሊድ ፖቨርቲ ነይሩ ካብ ድኽነት ዓንኬል ንክትወፅእ ትሸጋገረሉ እዩ። ፎርቹኔትሊ ከም ፓርቲ ይኹን ከም ውልቀይ እንደገና ሕዚ ኢትዮጵያ ኣብቲ ሕማቕ ዓይነት ናይ ኢኮኖሚ ምልከታ ወይ እዝ ትግደበሉ ግዜ ከብቅዕ እኒአዎ። ሕዚ ኢትስ ኦልሬዲ ተርኒንግ ኦፍ ዝበሃል ኣብ ሽግግር እዩ። ሕዚ ኢትዮጵያ ብጭቡጥ ለድልያ እዚኦም ኩሎም መሰረት ልምዓት ዲቨሎፕ ኮይኖም እዮም ዝሓለፉ 30 ዓመታት ማለት እዩ። ሶ መንግስቲ በርግጥ ከመ ንሕና ልቅ ዝኾነ ሊበራሊዝም ኣብዚ ዓዲ ክትግበር ፓርቲና ከም ምልከትኡ ብኡ ኣይሰርሒ። እቲ ለዘብተኛ ሊበራሊዝም ዝበልናሉ ምክንያት እንታይ እዩ? ገና ኣብ ሽግግርና ኣብ ምዕባይ ለላ ዓዲ ስለ ዝኾነት መንግስቲ ናይ ባዕሉ ኮንትሪቢሽን እኒኦ። ወይራስ ግን ድሕሪ ሕዚ ናይ መንግስቲ ሮል ኢዱ ላሰሓበ እዩ ክኸድ ዘሎ። ዓበይቲ ሜጋ ፕሮጀክትታት ዝፀንሐ ኣሰራርሓ ቢሮክራሲ ሕዚ ምስ ዓለማዊ ናይ ኢኮኖሚ ኣብ ግሎባላይዜሽን እንትን ትረንድ ኢና እኒአና እና ኮምፒቲሽን እኒኦ። ምስ ባዕልኻ ጥራሕ ይኾንካ ይትወዳደር ኣብ ጎረባቢትኻ ኣብ ዙርያ ቀርኒ ኣፍሪካ ዓለማዊ። ስለዚ መንግስቲ ናብ ምፍፃም ዓቕሙ ይድርት፣ ህዝብና ንዓዲ ዝጎድኡ ኣብ ናሽናል ሴኩሪቲ እና ብሄራዊ ረብሓ ካብኡ እንደገና ንሃገር ኢኮኖሚ ኣብ ፊስካል ፖሊሲ ለተኮረ እዚኦም ሃገርና ኢኮኖሚ ከየናግዑ እንትን ይገብር ማለት እዩ። ካብዚ ሓሊፉ ለሎ ግን ሙስና ይቐንስ እዩ። ኩሎም ኣብ ኣፍሪካ ለለዉ እንትናት ናይ ውድቀት ምክንያት ተሪኢኻዮም ተቋማዊ ኢንስቲቱሽን ቢልድ ስለለይተገበረና መንግስታት ለለዎም ሮል እዩ ኣብ ኢኮኖሚ ዲፐንድ ስለዝኾነ ኣሰራርሖም ብልተለመደ ሃፍቲ ብኽነት ንዓዲ ሪሶርስስ ብኽነት ሙስና ካብኡ እንደገና ፓዝ ዲፐንደንስ ኣብ ዝተለመደ መንገዲ ፅግዕተኛ ምዃን ማለት እዩ። ስለዚ ሕዚ እንታይ ኢለ ድሊ ዌል ሓደ ኢንስቲቱሽን እዩ። ኢንስቲቱሽናሊ ሓራ ዝኾኑ ኢንስቲቱሽን ናይ ኢኮኖሚ ኢንስቲቱሽን ዓርሰን ክኢለን ዝንቀሳቐሳ ኢንስቲቱሽን የድሊ እዩ ማለት እዩ። ካብኡ እንደገና ገንዘብ የድልየካ ኢለ ክትዓቢ ካፒታል የድልየካ። ሓደ ንሃፍቲ ምንጪ እንታይ ካፒታል እዩ ማለት እዩ። ሶ እዛ ዓዲ እዚኣ ክልተ መማረፂ እኒዋ። ሎካሊ ዶሜስቲካሊ ፕሮዲስ ትገብሮ ካፒታል እና ካብኡ ካብ ደገ ፎሪን ኢንቨስትመንት ኢንቫይት ገይርካ ተምፅኦ እዩ። ሶ መንግስቲ ሰውዚ ሮሉ ላቐነሰ ክኸደ እኒኦ ማለት እዩ። እዚ ትብለካ ተለኹ ግን ልክዕ ከምቲ ናይና ሕሳቤ ኣብ ምንታይ እዩ መንግስቲ ኢዱ ክስሕብ ኣለዎ? ለምሳሌ ንብዙሕ ዓመታት ኣንሕና ልምዲ ኣብ ዘይነበረና ሴክተር ወይም እንደገና ብጆይንት ቨንቸር ተተሰርሐ ዝሐሸ እዩ። Which is some part of እቲ ዶሚናንት ዝኾነ ናቲ ዓዲ ኢኮኖሚ ኣሕሊፍካ ተይሃብካይ። ለምሳሌ you can decide 50 plus 1 እቲ ዝነኣሰ ነቲ ፎሪን ኢንቨስትመንት ተሂብካዮ 51 ፐርሰንት ኣብቲ ሰብ ኣብ ውሽጢ ዘለዉ ሰብ ሃፍቲ ተሂብካዮ ዝሐሸ እዩ። ጆይንት ቨንቸሩ ምስ ደገ ለለዉ ክኾኑ ይኽእሉ፣ ኣብ ውሽጢ ለለዉ ዓቕሚ ለለዎም ሰብ ሃፍቲ ኢትዮጵያውያን ክኾኑ ይኽእሉ ማለት እዩ። ሶ እዚኦም መሰራሕ ካሊእ ሪሶርስስ እዩ ኣብዚ ዓዲ። መብዛሕትኡ ኣብ ኸማና ልበላ እንትን መሬት ሪሶርስስ፣ ናቹራል ሪሶርስስ፣ ማይ፣ እዚኦም ወሰንቲ ነገራት እዮም። ስለዚ እዞም ወሰንቲ ዝኾኑ ሪሶርስስ እዚኦም ተመሓድረሎም ፖሊሲ ስትራተጂ እንደገና ሪፎርምድ ምግባር የድልየካ። ዝፀንሐ ና መሬት ፖሊሲ ተመሳሳሊ እዩ፣ ና ማይ ኣጠቃቅማ ፖሊሲ፣ ና መሬት ኣጠቃቅማ ፖሊሲና ተመሳሳሊ እዩ። እዚኦም ማኣድን ፕላስ እንደገና ማለት እዩ። እዞም ማኣድን እዚኦም ሂጅ ዝኾኑ ማኣድን እኒኦም፣ ሶርስ ኦፍ ጎንፂ ክኾኑ የብሎም። እዚኦም ሓበራዊ ብሓደ ሚቹዋል በነፊት ንሓደ ህዝቢ ንሓደ ከባቢ ተጠቂምካ ትለምዐሉ ኣንፈት ክሕንፀፁ እኒኦም። ሓደ ከባቢ ወይ ሓደ ማሕበረሰብ በይኑ ሒዝካ ክትዓበይ ትኽእል። ሪሊ ፍትሓዊ ዝኾነ ዕቤት፣ ሄልዚ ዲቨሎፕመንት ወይ ግሮዝ እንድሕር ንብል ኮይና፣ ንሓስብ ኮይና፣ ኦቨርኦል ዝተመጣጠነ ዕቤት ሒዝካ ኢኻ ትኸድ ልግባእ ማለት እዩ። ኣብ መብዛሕትኡ ኮንሲደር ክግበር ለሎ ሶ ዕቤት እና ኢኮኖሚያዊ ዕቤት ላመጣጠንካዮ ተኾንካ እቲ ፖፑሌሽን ዕቤቱና እቲ ኢኮኖሚ ዕቤቱ ተመሳሳሊ ክኾን እዩ። ተለ ኮይኑ ተብ ገጠር ዘሎ ሪሞት ኮይኑ ኣብ መጨረሻ ብጣዕሚ ምንባር ለፅልእ ዝተጨናነቐ ከተማ፣ ሩራል ኣርባን ማይግሬሽን፣ ካብ ከተማ ላፈለሰ ቤስት ኦፖርቹኒቲ ኢኩዊቲ እዩ ልደሊ ኣሎ። እቲ ዕቤት ኢኮኖሚ ዕቤት ተውዚ ለሎ መሰረተ ልምዓት ተውኡ ስለለየግነዮ መሬቱ እንትኑ ላደብረ እቲ መሬት ማኡ ለልምዖ ክስእኒ ላውዚ ይመፅእ ማለት እዩ። ካልኣይ ኢምባላንስ። ኢምባላንስ እዩ እዚ ለድሒ ዘለኻ። ስለዚ ኣብ መጨረሽኡ እንታይ ክመፅእ፣ እተን ከተማታት ልነበርተንን እቶም ኒው ከመርስ ካልኦት ሓደሽቲ ልመፅእ ሄልዚ ዝኾነ ዝተመቻቸያ ብምችውነት ከንብራ ልኽእላ ኣይኾናይ ማለት እዩ። እዚ ምንታይ ዝወለዶ እዩ? ለይተመጣጠነ ናይ ኢኮኖሚ ዕቤት ማለት እዩ። ካብኡ ፖቴንሻልካ ኣይደንቲፋይ ምግባር ለ ኣድላይ እዩ ማለት እዩ። ፀጋታት እዚ ፖቴንሻል ኤርያ ዝበሃል እኒአው ኣንተ ለይተነኹ፣ which is undiscovered፣ እስካብ ሕዚ ለይረአናሎም ኣንግላት እኒአው ብብዙሕ ዘፈር ክለምዑ ዝኽእሉ። እዚኦም ኣይደንቲፋይ ምግባር ኣድላይ እዩ። Which is ኣብ ዝሓለፈ ኢግኖር ጌርናዮም ልመፃና ሪሶርስታት እኒአዋ እዛ ሃገር ማለት እዩ። ማሕበራዊ ተሳትፎ ኣብ ኢኮኖሚ ንሓንቲ ዓዲ ዕቤት ኣገዳሲ እዩ ማለት እዩ። ማሕበራዊ ተሳትፎ ማለት ሌበር፣ ፕሮዳክቲቭ ዝኾነ ሌበር እኒኦ ኣብዚ ዓዲ፣ which is huge ንሓደ ዕቤት፣ ንሓንቲ ዓዲ ዕቤት መሰረት ሌበር እዩ። ስለዚ ከባቢ 40 ፐርሰንት ናይ ስራሕ ጉልበት ዝሓዘ መንእሰይ ዝተምሃረ እኒኦ። ግማሽ ማለት እዩ። ፍርቂ ማለት እዩ። Which is ግን ኣንኢምፕሎይድ ሬቱ ተሪኢኻዮ ግን ናይ ስራሕ ስእነት ግን ክልተ ጉድኣት እኒኦ። ሓደ እዚ ሓይሉ እዚ ኣምሂርካዮ ኢንቨስት ገይርካሉ ምናምን እዩ፣ which is ኣይድል ኮይኑ ዘሎ። ሕዚ ኢንቨስት ወፃኢ ገይርካሉ እኮ ኢኻ። ቤተሰብ እስካብ ሃይ ስኩል ኣምሂርዎ፣ ሃገር እንደገና ዩኒቨርሲቲ ኣምሂራ ኣውፂኣቱ። ሕዚ እዚ ሃገር ክጠቕመሉ ዘሎ እዚ ሓይሉ እዚ ሃገር ክቕይር ኢኮኖሚ ክልውጥ ኣብ ለለዎ ግዜ ኣንኢምፕሎይድ ኦር ኣንደር ኢምፕሎይድ ኮይኑ ወይ ስራሕ ስኢኑ እኒኦ ወይ ደግሞ ለይምጥኖ ስራሕ ስኢኑ እኒኦ። ኢንጂነር ግን እንደገና ኮፊ ሃውስ ላሰርሐ ልታ ዓዲ ዌስቴጅ ና ሰብ ሓይሊ ዌስቴጅ እዩ። ወካሊስቱ ክነጥፈሉ ዝግባእ ያ ዓውዲ ኣብቲ ኣንስኪልድ ሰሚ ስኪልድ ዝኾነ ለበር ስራሕ ላናዓቐ እኮ ይኾን ይብለካ ኣለኹ። ብመንፅር ኢንቨስት ዝገበርካሉ እቲ ከምዚ ዓይነት ዜጋታት ስኪልድ እዮም፣ ዝተምሃሩ እዮም። ስለዚ ሃገር ኢንቨስት ገይራትሉ ብሓፂር። እዚኦም ክኽሕስሉ፣ ንባዕሎምም ክቕይሩ፣ ሃገርም ክኽሕስሉ፣ ፕላስ እንደገና እቲ ናይ ኢኮኖሚ ዕቤት ከፋጥንዎ ኢኻ ኤክስፔክት ትገብር። ሕዚ ግን ኣብዚ ዓዲ እቲ ዓብዪ እንትን ዘሎ እንታይ እዩ? ኣንኢምፕሎይመንት ኦር ኣንደር ኢምፕሎይመንት። ትሕቲ ልምጥነካ ሞያ ኦር ክፍያ ምስራሕ ወይ ኣብ ለይ ሞያኻ ምስራሕ ና ሪሶርስስ ና ሞያ ብኽነት ማለት እዩ። ኮምፕሊትሊ እንደገና ስራሕ ምስኣን እኒኦ ብዙሕ ወጣት። እዚ ኸይዱ ኸይዱ ሓደ ማሕበራዊ ችግር ይፈጥር እዩ፣ ፖለቲካዊ ችግርም ይፈጥር እዩ። ኣብ ስራሕ እንድሕር ዩቲላይዝ እንድሕር ለይገበርካዮ፣ ብኣግባቡ ሃንድል እንድሕር ለይገበርካዮ፣ ለይተጠቐምካዮ ሓደጋ እዩ። ሶ እቲ ናታ ዓዲ ሪሶርስስ ትብለካ ተለኹ it's not only natural resources, human resources ነታ ሓንቲ ዓዲ ኢግኖር ዝተገበረ፣ ብፖሊሲ ደረጃ ኣነ ብዙሕ ግዜ ክሪቲሳይዝ ዝገብሮ ኣብዚ ዓዲ፣ እቲ ኢኮኖሚ ዕብየትናና ፖፑሌሽን ፖሊሲና ክልቲኡ ተቃርኖ እኒአዎ ሕዚ። በርግጥ ፖፑሌሽን ባይ ኢትሰልፍ ባርደን የኾነ ኢለ ሓንቲ ሃገር ኢኮኖሚ ሃምትብለካ ኣለኹ። ተተጠቒምካሉ ጸጋ እዩ። ኢኮኖሚ ለፋጥን እዩ። ሰናይ፣ ያው እቱ ኣስፍሕ ኣቢልካ ሓሳባት ልክንጥምት ልገብሩና ዛዕባታት ተንቢርካና ኣለኻ። ያው ግን ከም መሰረታውነት እቱ ዝሓለፉ 30 ዓመታት ወይ ከዓ 20 ገለን ዓመታት ልቱ ኸዚ እነዋግዐሉ ዘለና ዓብዪ ዛዕባ መሰረት ከም ምዃኖም፣ ስነ ሓሳባዊ ድረኸ ጠመተ ውሽጢ ኣቲና ነገራት እንተስሊሕና፣ ዕቤት የለይ ዝብሉ ሰባት ኣለዉ። ብርትዒ እውን የቐምጥዎ እዮም። ከም ኣብነት ሓደ መንግስታዊ ዕግቲ ዝነበሮ ኢኮኖሚ መባፅሒኡ ውልቀ ሰባዊ ፋይናንሳዊ ትርናዐ ከዓ ወናንነት ባይታ ምድሓስ እዩ። እዚ ነገራት እዚ ልክኾን ተለቂሖም ይኹን ብልተወሰነ መልክዑ ንእሽተይ ነገራት ሃኒፆም ስሩት እቲ ናይ ፋይናንስ ዋሕዚ ተረባሕቲ ኣብ ምዃን መዳይ ገለ ባይታ ክነብር ክኽእል ኣለዎ። ኮይኑ ግን ከም ሃገር እንተስሊሕናዮ ልዝሓለፉ 30 ዓመታት ፖለቲካዊ ባይታታት ውሽጢ ልሽክርከር ቅርሺ ተሃኒፁ እምበይ ላብ ውልቀ ሰባት ልምንዘር ክንዲ ዝለኣክል ኢኮኖሚ ልተሃነፀ የለይ። ተተሃኒፁ እውን ተበፃሕነቱ ብርጉፅ ወይ ከዓ ብጭቡጥ ልረአ ይኾነይ። ስለዚ እቲ ለውጢ ባይታ ብልሓዘ መንግስቲ ስራሕ ካብ ልጀመረሎም ግዜታት፣ ናይ መንግስትነት ትክክለኛ ቅርፂ ሒዙ ምንቅስቃስ ካብ ልጀመረሎም ግዜታት ተድሒዙ፣ ያው እቲ ኢኮኖሚ ልምህናፅ ይንቀሳቀስ ኣሎ። ከም ኣብነት ዓለም ብዓለሙ ልረዳደአሉ ሓደ ሓቂ ኣሎ። እቲ ፀግዒ ዲሞክራሲ ሊበራል ዲሞክራሲ ተባሂሉ ልምቕባል ብዙሕ ልፅግሞ ሰብ ኣይህልን ኢለ ይኣምን ኣነ። ብዙሕ ሰባት እውን እቲ መባፅሒኡ ናይ ኩሎም ቅዲ ዲሞክራሲታት ላብቱ ሊበራል ዲሞክራሲ እዩ። ስለዚ እቲ ውልቀ ሰባዊ ሓርነት ባይታ ልምድሓስ መንግስትታት ልኸድሉ ኣግባብ ላብቱ ሕድሕድ ዜጋ ምሽራፍ እንድሕር ለይተኸኣለ ዳርጋ ዕቤት የለይ ማለት እዩ። ስለዚ ዓለም ልጠልቦ ስነ ሓሳባዊ ዋሕዚ ህዝያዊ ፀፍሒ ወይ ከዓ እቲ ብርኪ ኢኮኖሚ ደሞ ንመንግስቲ ዓጋተ ልኾነሉ ግዜ መንግስቲ ከም መንግስቲ ትካላት ባዕሉ ላሃነፀ ንውልቀ ሰባት ክኾኑ ክውነኑ ልኽእሉ በሃለ ሃፍትታት ከምቲ ዓንቶ ልገለፅካዮ እውን 49 ብ51 ሃገራዊ ትካላት ናብ ዕዳጋ ዓለም ለኸ ኣቕሪቡ ተረባሕነት ዜጋታት ኣብ ምርግጋፅ እቲ ፎሬን ኢንቨስትመንት እውን ባዕሉ ብልኸኣለ ቅዲ ልክውሕዘ ምግባር ይኽወድ ኣሎ። ስለዚ መንግስት እቶም ሃገር ውሽጢ ወይ ከዓ ዓዲ ውሽጢ ለለዎ ፀገማት ብምርዳእ ልኸደሎም ኣሎ መንገድታት እቱ ልፀንሐ ናይ 30 ዓመት ዕቁር ዕዳን ህዝያዊ ጠለብን ዓለም ለኻዊ ፀቕጥታት ግምት ውሽጢ ኣትዩ እዩ ክብሉ ልናገሩ ሰባት እኒኦ። ያው ከምቱ ዓንትወል ነገርካ ልተናገርካዮ እቱ ለዘብተኛ ሊበራሊዝም ካብ ሶሻል ዲሞክራሲ ብምንታይ ይፍለ? It's all about interference እዩ ኢሎም ልናገሩ ሰባት እውን ኣለዉ እዮም። እቱ ኢንተርፌረንስ ባይታ ልምድሓዝ መንግስቲ ክሳዕ ኸዚ የፀገሞ እዩ። Which is እቱ ዓለም ለኻዊ ጠለብ ሊበራሊዝም ኮይኑ እንዳሃለወ እቱ ብቅዲ ሶሻል ዲሞክራሲ ልውሕዝ ሓሳባት እውን ኣፀናቢሩ ኸይዱ እቱ ዓለም ለኻዊ ጠለብ ከምቱ ዓንትወል ገለፅክዎ ለለዉ ነገራት እውን ስነ ሓሳባዊ ዕግትታት ወይ ከዓ ስነ ሓሳባዊ ሽኽለት ባይታ ተለይድሐዘ እቱ ኢኮኖሚ ይሃንፆ ኣሎ እዩ። ካብቶም ህንፀታት ውሽጢ ከም ትልሚ ኣንፈታት ተነፂሩ ሜጋ ፕሮጀክትታት ኣብ ባይታ ምድሓዝ ይርከብ። ካብተን ክነጥፈለን እየ ኢሉ ለነፀረን ቦታታት ውሽጢ ሓደ ደሞ እቱ ቱሪዝም መሰረት ገይርካ ልንቀሳቀሱ ወይ ከዓ ላተሃነፁ ልርከቡ ቦታታት እዮም። እቶም ነገራት እዚኦም ብመዳይ ሸርፊ ወፃኢ ከንብርዎ ልኽእሉ ዓብዪ ረብሓ ኣለዎም። Which is ፍልፍል ሸርፊ ወፃኢ ካብ ልኾኑ ቦታታት ውሽጢ እቶም ሃጓፋት መሊእኻ ልልሓዋሩ ውልቀ ሰባት ልወንንዎ። ኣብ ኸዚ ደሞ ሃገር ከም ሃገር ዓለም ለኻዊ ጠለባት ልምምላእ ፍልፍል ሸርፊ ወፃኢ መርከቢ ኮይኖም ክረብሑ ልኽእሉ ትረኣዩ ተለዉ ከምቱ ብተራ ሰብ ሃፍቲ ክህነፁ ልመስሉ ኮይኑ ግን ብዘላቕነት ሃገር ክትስእኖም ለይግብኦም ነገራት ንዜጋታታ ሃኒፃ ልክዕ ወላዲ ልውላዱ ለውርሶ ገዛ ከም ምህናፅ እዩ ኢሎም ልገልፁ ሰባት ኣለዉ። እስቲ እዚታት ኸመይ ኢኻ ኣሳኒኻ እቲ ሓሳብ ኸመይ ኢኻ ትመዝኖ እስኻ? ፅቡቕ። ሕዚ እንታይ እዩ ከምቲ ቅድም ኢልና ልገለፅናዮ እዩ ማለት እዩ። ሓደ ኢኮኖሚ ሓደ ዕቤት መጀመርያ ፋውንዴሽን እዩ ክስራሕ ለሎ። ዝኾነ ኣተሓሳስባ ኢትዮጵያዊ ገይርኻ ሰሪሕኻ ኢትዮጵያዊ ሊበራሊዝም ትሰርሖ ትኽእል ኢኻ። ካብ ኣተሓሳስባይ ርእዮተይ ኣይቕይር ኢልካ ዓንቂፅኻ ካሊእ ጥፍኣት ወይ ዕንወት ተምፅእ ኩነታት ምንባብ። እዚ እቲ ዓብዪ ኣብ ኢትዮጵያ ነበረ እንትን እዩ። ካብኡ እቲ ካሊእ እንደገና ካብ ዚሮ ምጅማር፣ ኣብ ሓደ ዓዲ ፋውንዴሽን ነበሩ እሶም ደምሲስካ ወይ ዲናይ ገይርካ ምልዓል ሓደገኛ እዩ ማለት እዩ። ዝሮ ዝሮ ላብ እቲ ሕዚ ትመፀካ ተለኹ፣ በርግፅ ኣነ መጀመርያ ከባቢ ብዙሓት ደስ ዝብሉ ሪፎርምታት ተኻይዶም እዮም። ሶ ኣብዚ ዓዲ ሕዚ ትብለካ ኣለኹ እቶም ምምሕያሻት ሪፎርምታት በርግጥ ልምንታይ እዩ መጀመርያ ኣብዚ ዓዲ ቅድሚ 30 ዓመት ነበረ ብዙሓት ናብ ግሩፕ ሕቶ ስለ ዝነበሩ እዩ። ና ብሄር ሕቶ፣ ና እምነት ሕቶ፣ ና መንነት ሕቶ፣ ብዙሓት ፖለቲካል ክራይሲስ ስለ ዝነበሩ ብውልቀ ሰብ ና ኢንዲቪዥዋል ራይት ያን ያክል ኮንሰርን የነበረ። ሓደ ሕጊ ሓደ ፖሊሲ ኮንስቲቱሽን ተውፅኦ ተለኻ ዛት ኣፒር ልገብር ብግዜኡ ና ህዝቢ ሕቶ ማተር ይገብር ክምልስ ዶ ይኽእል ኢልካ ኢኻ። And then next generation, if you are wise enough, ኣማዓዲኻ እንደገና ኣማታይ ዝኾነ ፖሊሲ ስትራቴጂ ሕገ መንግስቲ እንደገና the next generations። ግን ብባህሪኦም ፖሊሲታት ሕግታት ሕገ መንግስታት ተውፅእ ተለዉ መጀመርያ ልለዓልዎ እንታይ እዩ እቲ በርኒንግ ኢሹ ብቲ ግዜ እሱ ነበሩ ተባሂሎም እዮም ልለዓሉ። ውልቃዊ ሓርነት ለይብሉ ግሩፓዊ ና ብዙሓት ባርነት እዩ ልፈጥር። ውልቃዊ ሓርነት እንድሕር ለየለ ኸይዱ ኸይዱ ና ብዙሓት ባርነት እዩ ልፈጥር። ልምንታይ? እቶም ማይኖሪቲ ትብሎም ኣብ ውሽጢ ወይ ብፕራይቬት ደረጃ ብኢኮኖሚ፣ ማሕበራዊ፣ መንነታዊ ኢቭን ኣዝ ሂማን ራይት ልባዕሉ ዲሞክራሲ መሰልካ ብቲ ና ብዙሓት ሕቶ ላተዓብለለ ሓርነታዊ፣ ኢኮኖሚያዊ ሓርነት፣ ስነ ልቦናዊ ሓርነት፣ ዲሞክራሲያዊ ሓርነት ሃም ውልቀ እዚኦም ላሰኣንኻ ሓደ እንታይ ኢኻ ትብል ትሪኦም ኢኻ። ማይ ክተስርሕ ከም ውልቀ ሰብ ኣብ ዝኾነ ገጠር ኣብ ዝኾነ ከተማ ኣይትኽእል እዩ። ዝኾነ ኮሚኒቲ ሪፕረዘንት ገይርኻ ጥራሕ እዩ። ከም ሰብ ግን ማይ ምግናይ መሰልካ እዩ። ቱ ፕሮጀክት እሱ ግን ብጥቕሚ ኣንጻር ግን ብውልቀ ሰብ ይምጻእ ብግሩፕ ይምጻእ ግን ማዕረ እዩ። ልተዓዲ ይኹን ልተውእሎ ኣሎ ኮሚኒቲ ነው። This is a problem። ኣቕልል ኣቢለ ትገልጸልካ ተለኹ። ቅድሚ 30 ዓመት ነበረ ናይ ኢትዮጵያ ህዝቢ ሕቶና ድሌት፣ ሕዚ ድሕሪ 30 ዓመት ዝተፈለለ ኮምፕሊትሊ። እቲ ኹናት ስለ ዝነበረ፣ እቲ ዓዲ ብዙሕ ናይ ኢኮኖሚ ክራይሲስ፣ ማሕበራዊ ክራይሲስ ስለ ዝነበረ፣ ከምኡ ዓይነት ፕሮጀክታት ማንም ሰብ ልገመተ ነበረ። ስለዚ እዚኦም ቅርሲ እዮም ማለት ይከኣል። ንሓደ ማሕበረሰብ ሃፍቲ እዮም። እንታይ ክግበር እኒኦ ግን ኢለ ኣነ ይኣምን። ዌል፣ መንግስቲ መሰረተ ልምዓት ሓደ ካብቲ ልወልክኻ ለይተረኣዩ ፖቴንሻላት እዮም ነይሮም። ቱሪዝም ኣብቲ ዝሓለፈ 30 ዓመታት ቅርሺ ካብ ምስብሳብ ወፃኢ ለይለምዐ ዘርፊ ኣብ ኢትዮጵያ ነይሩ። ባይዘ ትግራይ ትኸድ መዓት ፖቴንሻል ሪሶርስስ እኒኦ። ፕራይቬታይዝ ትግበሩ ወይ ብጣምራ። ሕዚ እቲ ዓብዪ ፀገም ኣብ ኢትዮጵያ ኣብ ቱሪዝም እና ከምዚኦም ዓይነት እቲ ምህናፅ ይኾነ ባይ ዘ ወይ ምሕደርኡ እዩ። ብና መንግስቲ ቢሮክራሲ ተገይርካዮ ከምቲ ትፈልጦ እዩ። ልምዲ ለለዎም ኣብ ዓለም ቱሪዝም ዓበይቲ ካምፓኒታት ኣምፂእኻ ናብ ፕሮሞሽን ስራሕ ክሰርሕሉ ናብ ማኔጅመንት ከማዕብልዎ ተገይርካዮም እንደገና ልምዲ ተጥሪ ኣለኻ፣ ኢንፍራስትራክቸር ይውስኽሉ፣ ንዓለም የፋልጥዎ፣ ልምዲ ብራንድ ኔም እኒኦም እዮም ኣቶም ካምፓኒታት እሶም። ስለዚ ዝሐሸ ፎሪን ከረንሲ ሒዙልካ ይመፅእ ማለት እዩ። ግደ ውልቀ ሰባት ኣብቱ ዘፈር ንሱ ምዕባይ ኣገዳሲ እዩ። ሕዚ ኣነ ልሰግእ እንታይ እዩ ምሕደራ እዩ። ሓደ ኸዚ ኣብ ሃላላ ኬላ ከይደ ነይረ። It's amazing nature። ብጣዕሚ ልገርም እዩ። እና ሃላላ ኬላ ልቲ ዞባ ወይ ልቲ ክልል ተሂብካዮ they have no experience። ተረዲኻኒ? በቃ ሃም ቅርሲ ገይሩ እዩ ኢሉ ከቕምጦ ወይ እንትን እዩ። ወይ ረኣስ ግን እቲ ከባቢ ማሕበረሰብ ዝጥቀመሉ ፓኬጅ ቀሪፅኻ እቲ መሕደረኡ ቴክኒካል መሕደረኡ ግን ልምዲ ዘለዎም ሰብ ሃፍቲ ውልቀ ሰባት ና ኢትዮጵያውያን ይኹኑ ና እንትን ፓርሻሊ ፕራይቬታይዝ ተገይርካዮ ወይ ብዙሕ ሃምቲ ዓንተ ወሉ ገለፅኻ ብዙሕ ነገር እዩ ሒዙ ክመፅእ ማለት እዩ። ፖለቲከኛታት ከባቢና እትሕመይሉ ነገር ኣሎ ብንፁር ኣብ ዝሓለፉ ግዜታት ለውጢ ኣሎ። ሰፊሕ ናይ መንገዲ ሽፋን ባይታ ሒዙ ኣሎ። ኢንፍራስትሬት ብምግባር መዳይ ብርኡይ ዝረአዩ ነገራት ኣለዉ እዮም። እዞም ነገራት ንሳቶም ግን ዕቤት ይኾኑ እዩ። እቶም ዝተሰርሑ ፅርጋታት እውን ክህብዎ ካብ ልህብ ግልጋሎት ኣብ ዝሓፀረ ዕድመ ንመንግስቲ ተወሳኺ ወፃኢ ኮይኖም እዮም ፀኒሖምዎ። ኸዚ ዘሎ መንግስቲ ሓድሽ መንግስቲ ማለት እዩ። ካልኣይ ነገር ደሞ እቶም ዝተሰርሑ ሜጋ ፕሮጀክታት ተባሂሎም ብቲ እዋን ዝተሃነፁ ነገራት ናይዚ ዓዲ ዕዳ እዮም እኒኦ ክሳዕ ኸዚ። ስለዚ እዞም ነገራት እዚኦም ኣብ ለለሉ ኸይዲ ማሕበረሰባዊ ናይ ኢኮኖሚ ሃጓፍና ሰፊሕ ኣብ ዝኾነሉ ኣግባብ መንግስቲ ኸዚ ዝወስዶም ኣሎ ስጉምታት ኣለዉ። ከም ኣብነት እቲ ኣጠቃቅምኡ እንታይ ይኾን እዩ፣ እንታይ ክኾን ይግባእ ዝብል ሕቶ ለልዕሉ ኩሉ መሰረታዊ መበገሲ እውን ንሱ እዩ። ማሕበረሰባዊ ተጠቃምነት ባይታ ድሒዝካ ክኽወድ ዝግብኦ መንገድታት ብምኻድ መዳይ ያው ከም ፖለቲከኛ ልቱ ኢኮኖሚ which is ተሸሪፉ ፖለቲካዊ ምስሊ ክኾን ዝኽእል ነገር እትጥምት ሰብ ከም ምዃንካ ብንፁር ሓሳብ ክተቕርበለ እዩ። ኸዚ ከምቱ ዓንቶ ዝገለፅኻዮ መፅናዕቲ መሰረት ለይገበሩ ስራሕትታት ኣለዉ። ብምንታይ ዓይነት ፔዳል ብምንታይ ዓይነት ዋሕዚ ነገራት ከም ተሰርዑ ይፍለጥ እዩ። ያው ክልል ትግራይ እቲ ጦርነት ተሓዊስዎ እውን ኣብ ምንታይ ዓይነት ኩነታት ከም ልሉ ይፍለጥ እዩ። ብሓፈሻ ግን ናይ ለኣመሰሉ ዝርቡዕ ኸይድታት መስተኻኸሊ መፍትሕ እቲ ፖለቲካዊ ዋሕዚ እዩ ክብሉ ዝናገሩ ሰባት ኣለዉ። እቲ ፖለቲካዊ ዋሕዚ ብኣግባብ እንታይ ኣስተኻኺልካ ኣብ ክልል ትግራይ ለለዉ ፀጋታት ብኣግባቡ ንምጥቃም ይከኣል ልብል መሰረታዊ ሕቶ ክነልዕል ግቡእ እዩ ኢለ ይኣምን። ኸዚ ኸማኻ ፖለቲከኛ ኢኻ፣ ሃገራዊ ፓርቲ ኢኻ። ትግራይ ኣካል ሃገርና እያ። ኢትዮጵያዊት ናይ ኢትዮጵያ መሰረት ዝኾነት ከባቢ እያ፣ ምንም ብለየማተ ኣግባብ። ስለዚ እቶም ዝተፈጠሩ ፖለቲካውን ካልኦት ፖለቲካዊ ውልደት ለለዎም መፅርሒ ለለዎም ሓሳባት ኣብ ኸዚ ዝተዘራብዐ ነገር ፈጢሮም እዮም። ኦፍኮርስ እቲ ስምምዕነት ውዕሊ ወይ ከዓ ውዕሊ ፕሪቶርያ መሰረት ብልሓዘ ያው ቤት ምኽሪ ተወከልቲ ህዝቢ እውን ላብቲ ከባቢ ንሱ ኸይዶም ካብ መሰረት ክቁፀር ዝኽእል ፈልሲ ናይ ምንባር ስራሕቲ ካልኦት ዝኣመሰሉ ነገራት እናሰርሑ ይርከቡ። ክቡር ቀዳማይ ሚኒስትር ኣብይ ኣሕመድ ኣብ ዝኾነ ግዜ እውን ኣብ ዝኾነ መድረኽ ገርዓልታ ኣብ ገበታ ለሃገር ተጠማቲ ቦታ ምዃኑ ዝሓብሩሉ ነገር ኣሎ። ያው ኣብ ትግራይ ኸዚ ሕፁፅ ረድኤትን ካልኦት ዝኣመሰሉ እቲ ኩናት ለስዕቦ ምዝርባዓትን ኣስተኻኺልካ ንምኻድ ለድልዩ ጠለባት ኣለዉ እዮም። ጎኒ ንጎኒ እዚ ደሞ ብቁልጡፍ ባይታ ክድሕዙ ዝኽእሉ ናይ ልምዓት ሕቶታት ወይ ከዓ ጠለባት እውን ክህልዩ እዮም። ሲምፕሊ ኣነ ንስኻ እኳ ሰለና ኸዚ ኣብ ክልል ትግራይ እቲ ቱሪዝም መሰረት ዝገበረ ምንቅስቃሳት ባይታ ሒዙ ማሕበረሰባዊ ተረባሕነት ምርግጋፅ ዝኽእለሉ ሓሳባት ኣብ ምንግጋር ተድሀብና ባህግና እዩ። ስለዚ እቲ ከባቢ እሱ ብመሰረታውነት ደልዮ ፖለቲካዊ ኣሰላልፋ ኣብ ምትዕራይ እንታይ ይግበር እኒዎ? ከም ኣብነት ኸዚ ንስኻ ሃገራዊ ፓርቲ ኢኻ፣ ኣብ ትግራይ ከይድኹም ቢሮ ከፊትኩም ሓሳባትኩም ኣብ ምስራዕ ግዜ ክህልየኩም ይግባእ፣ ቢሮ ክህልየኩም ይግባእ። እቲ ኣምቱ መእተውና ዝገለፅናዮ እቲ ሓሳባዊ ኣማራፅታት ባይታ ትሕዙ ተለዉ እዮም። እቲ ዲሞክራሲ ዝዓበየ ሰባት እውን እቲ ናይ ልምዓት ተጠቃምነቶም ኣብ ምርግጋፅ እምብለና እዚኣ ሰናይ እያ፣ እዚኣ ትሕሸና ክብሉ ዝኽእሉ። ስለዚ ብሓፈሻ ናይቱ ከባቢ ፖለቲካዊ ዋሕዝታት ዝተመዓራረዩ ክኾኑ ኣብ ምግባር መዳይ ከም ፖለቲካዊ ስጉሚ እትስጉሙ ሰባት መንግስቲ እውን መሪሕነት ክሳዕ ዘለዎ ግዴትኡ ምዃኑ ዘኪርና ክግበሩ ዝግብኦም ነገራት እንታይ ክኾኑ ኢልካ ትሓስብ? ያ፣ ቤዚካሊ ኢኮኖሚያዊ እንትን በሎ፣ ማሕበራዊ ፕሮግረስ በሎ፣ መንነታዊ በሎ፣ ባህሊ በሎ፣ እቲ ቅርፂ ከድሕዞ ዝኽእል እቲ ፖለቲካና እዩ። ሕዚ ትግራይ ለላቶም ውፅኢት ምስሊ ውፅኢት እቲ መሪሕነት እዩ። ውፅኢት ፖለቲካና ሕሉፍ 30 ዓመት እዩ። ውፅኢት ን50 ዓመት ዝመፃእናዮ ሓደገኛ ዝኾነ ሽኹል ምስ ዓለማዊ ኣተሓሳስባ ሓቢሩ ለይጓዓዝ ብውልቀ መለኽቲ ልግራሕ ዓንቃፂ ፖለቲካ እዩ ውፅኢቱ። ንለውጢ ንባዕሉ ቁሩብ ለይገበረ እዩ። ስለዚ እዚ ስኢሉ የመፀይ። ሕዚ ኣብ ኢትዮጵያ ኣብ ትግራይ ለሎ ማሕበራዊ ኢኮኖሚያዊ ቅልውላው ካብ ምንታይ መፅእ ተልካ ፖለቲካና እዩ። ኩሉ ኣብ ትግራይ ህዝቢ ትግራይ ካብ ኣነ ወፃኢ ክትነብር ኣይትኽእል እዩ። ኣብ ትግራይ ዝተፈለየ ሓሳብ ሒዝካ ተመፂእኻ ከም ፀላኢ። ኣብ ትግራይ ህዝቢ ከንቅሕ ዝኽእል ሓዱሽ ሚድያ ሓዱሽ ምልከታ ተመፂኡ ኳኹይቱ ባንዳ። እዚኦም ኸይዶም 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 ናብ ማሕበራዊ ድስካል ፈጢሩ። ለውጢ ልብህግ ንለውጢ ልቃለስ ወለዶ ለይኮነስ ፈሪሑ ርእሱ ኣድኒኑ ንሓደ ሓይሊ ፖለቲካዊ ባርነት ኣሜን ኢሉ ዝተቐበለ እሱ ፈንጂ ርገፅ ተይልካ ፈንጂ ትረግፅ። መፂኦምኻ ከበቡኻ ገለ ጦርነት ናብ ጦርነት የእትየካ። ኢማጅን። ስለዚ ሕዚ ለላ ትግራይ ን50 ዓመት ውፅኢት ጉዕዞ ፖለቲካና እዩ ለርእየካ። ሶ ሕለጎ ን50 ዓመት ኣብ ዝሓለፈ 5 ዓመታት ኣብ ትግራይ ዝተፈጠረ ድሕሪ ለውጢ እቲ ከምኡ ዓይነት ለይምቅዳው ልመፀ ምስ ፌደራል መንግስቲ ለውጢ ለይምቕባል እዩ። ብላክ ኤንድ ዋይት። ምክንያቱ ባዕሎም እቲ ነበረ ኣቤታዊ ዲሞክራሲ ሪፎርምድ ክግበር እኒኦ፣ ብዙሓት ለውጢ ነተኣታቲ ናብ መሪሕነት ምምሕያሽ ክግበር እኒኦ ብዙሓት ነይሩ። ሶ እዚኦም ብና ህዝቢ ብና ዓዲ ረብሓ ተሪኢኻዮም እሶ ኦኬ። ኣነ ለውጢ ማንም ለውጢ ማለት ብልፅግና ማለት የኾነ እኮ ሪፎርም ኣብ ዓለም ብዙሓት ና ሪፎርም እንትናት መፂኦም እዮም ተኻይዶም እዮም። ኣዎ ደሓር እዞም ለውጢ እዚኦም ንህዝቢ እዮም ጠቒሞም። ልመን ግን የጠቐሙ? ኣምባገነናት የጠቐሙ፣ ልጉዕዝያን መሪሕነት የጠቐሙ፣ ልውልቀ መላኺ ሓይልና እንትን የጠቐሙ። ዛትስ ዋይ ለውጢ ልትፈርሕ ሓይሊ እንታይ ተኾይኑ እዩ? ምስ ለውጢ ንባዕሉ እቲ ና ለውጢ ማዕበል ክጉሕፎ ምዃኑ ስለ ዝርዳእ እዩ ማለት እዩ። ስለዚ ናብ ህዝቢ ትግራይ ኣብ መጨረሻ እቲ ሕዚ ለለዎ ብርኪ ካብ ምንታይ እዩ መፂኡ ተልኻኒ ና መሪሕነት ድስካለ እዩ ዝወለዶ እዩ። ተካኢ መሪሕነት ለይፈጠረ እዩ። ኣብ ለለዎ ተሸኺሉ ተሪፉ ንህዝቢ ድሌት ምስ ዓለማዊ ኣተሓሳስባ ምስ ቀጠናዊ ዞባዊ ኢና ፖለቲካ ምቅያያራት ንባዕሉ የጠዓዓመ ተታኺሱ ዝፀንሐ መሪሕነት እዩ። ድሓር ሓደ ሰብ ሃሪሱ ነይሩሲ ጭራሽ ኣብ ዝኾነ ሰዓት ክትስእ እዩ ለይገመቶ መፂእኻ ትነኽኦ ተለኻ በርጊጉ እንታይ እዩ ዝገብር ዝፈጥሮ ሓደጋ ትፈልጥ ኢኻ። እዚ መሪሕነት ሃሙ እዩ ፈጢሩ። ደቂሱ ስለ ዝነበረ ንለውጢ ቁርብ ስለ ለይነበረ ለውጢ መፂኡ ትኹርኩሮ ተሎ ደንጊፁ ናብ ኹናት እዩ ኣትዩ። እቲ ለውጢ ማዕበል ክጉሕፎ እያ ዝፈጠሮ ሓደጋ ኣብ ህዝቢ ትግራይ በሰላ ናብ ትግራይ ትመፅእ ተሎ ኣጥፊኤ እየ በዲለካ እየ ምናምን እየ ዓፉ በለኒ ኢሉ ንህዝቢ ትግራይ ይቅርታ በለኒ ኢሉ እዩ መፂኡ ተሓቢኡ። ኣብ መጨረሻ ግን ተሓታትነት ትመፅእ ተሎ ናብ ውልቀ ሰባት ረብሓ ምጉዳል ትመፅእ ተሎ ክብሩ ስልጣን ትጉዳእ ተሎ ኢማጅን ናብ ሃማ ዓይነት ኣብ ታሪክ ብጣዕሚ መሕዘኒ ናብ ዝኾነ መዕነዊ ኹናት ተኣትዩ። Which is እቲ ኹናት እዚ ማእኸላይ ኮሚቴ የወሰኖ ኣይፈልጥ ሰለስተ ኣርባዕተ ሰባት ዝወሰንዎ ማለት እዩ። ህዝቢ ትግራይ ኣይፈልጥ። ኸይዱ ኸይዱ ግን ናብ መፍትሒ ነእተሞ ሕዚ ትግራይ ኣነ እንታይ እዩ ልብል ሕዚ ትግራይ እቲ ሓይሉ እዚ ካብ ጥፍኣቱ ልመሃር ሓይሊ ይኾነ በእርግጠኝነት እዩ ልብለካ ኣለኹ። ልምንታይ ተልኻኒ ህዝቢ ትግራይ ኣብ ጥሜት ኣትዩ ብና ውልቀ ሰባት ና ስልጣን ሽኩቻ 64 መዓልቲ ዝተሰብሰበ ሓይሊ እዩ። ሕዚ እውን ድሕሪ እዛ ኩላይ ሞት እና መፅነቲ ኹናት ማለት እዩ። ሕዚ ሃምዚኦም ዝበሉ ሓይልታት ኣነ እንታይ እየ ልብል፣ ህዝቢ ትግራይ መማረፂ ናብ ፖለቲካ ብዙሃነት እዩ ለድልዩ። ሕዚ እዚ ፓርቲ እዚ ንህዝቢ ትግራይ መፅነቲ፣ ምንጪ ድኽነት፣ ፀላኢ ልፈጥር ባዕሉ፣ ካብ ኹናት ወፃኢ ክነብር ለይኽእል፣ ብሓሳብ ከሸንፍ ለይኽእል፣ ዝተፈለየ ሓሳብ ከፍልቕ ለይኽእል፣ ካብ ኩሉ ብላዕሊ እንደገና ሰልፍ ሰንተር ዝኾነ ሊደርሽፕ እዩ። ካብና 7 ሚልዮን ህዝቢ ትግራይ ረብሓ እናሃለውና ብላዕሊ ና ሸውዓተ ሰባት መሪሕነት ክብርና ጥቕሚ ለቐድም። ስለዚ ሕዚ ኣብ ትግራይ ልረአ ኣሎ ፖለቲካ ናቹራሊ ተፈጥራዊ ዝኾነ ለውጢ ዲማንድ ዝገብረሉ መድረኽ እዩ ተፈጢሩ እኒኦ። እዚ መሪሕነት እዚ ተፈቲኑ ወዲቑ፣ ተፈቲኑ ወዲቑ፣ ሰለስተ ግዜ ኣርባዕተ ግዜ ወዲቑ፣ ሰለስተ ወለዶ ላብ ኹናት ተፅኒቱ፣ ኣብ መጨረሻ ትግራይ ናይ ህልውና ሓደጋ ክመፃ ገይርዋ። ሃም ትግራይ፣ ሃም ህዝቢ ትግራይ ሕደጎሞ፣ ከም ፓርቲ ልባዕሉ ሳርቫይቭ ምግባር ኣይኽእል እዩ። ሕዚ ምስቲ ዓለማዊ ኩነታት ተኣምር ተፈጢሩ ልባዕሉ ኣፍሪሱ ከእንደገና መሰረቱ ልቁረፅ ቆሪፁ ልድብረ ደብርዩ ብሓድሽ ወለዶ እቲ ፓርቲ ተወሪሱም ብሓድሽ ቅኒት ተመፂኡ ህዝቢ ትግራይ ዋጋ ለኸፈለሉ ፓርቲ ስለ ዝኾነ ኣነ ችግር የብለይን ምስ ህወሓት ልብል እንትን ማለት እዩ። ኣተሓሳስባ እንድዩ ምስ ሰባት ተተሓሳስባ ተተቐይሩ ማለት እዩ። ሪፎርም ገይሩ ተመፂኡ። ካብዚ ወፃኢ ግን ትግራይ ዝመሪሕነት እዚ ምስ ግዜ ልምጥን ይኾነ። ምስዚ ዝፈጠሮ ሕዚ ኣብ ትግራይ ዝተፈጠረ ቁልውላው ልዑል ልምጥን መፍትሒ ሓሳብ የብሉይ። ኣብ ትግራይ ኣብ ምቹው ኩነታት ትግራይ መሪሑ ኣብ ዓለም ተረኣዩ ላብ ዘይፍለጥ ውድቀት ለእተየ ሓይሊ ሕዚ ና መሪሕነት ተዓፃፃፍነት፣ ኮሚትመንት፣ ፍልጠት ኣብ ለድልዮ ተኳሳሒ መድረኽ ምንም ሓዱሽ ነገር ክፈጥር እዩ ኢልካ ኣይግመት እዩ። ስለዚ እንታይ ክግበር እኒአዎ እዩ ማለት እዩ። ህዝቢ ትግራይ ኣውፂኡ ክተፍኦ እኒኦ፣ እዚ ሓይሉ እዚ ርእይዎ እንድዩ ተመኪሩ እዩ ክተፍኦ እኒኦ። መማረፂ ኣንፈት ክኽተል እኒኦ። ካልኣይ እንደገና ንፁር ዝኾነ ሓሳብ መሰረት ዝገበረ እምበይ ካብ ጎንፂ መሰረት ዝገበረ ህዝቢ ትግራይ ክንፅል ዝኽእል ሓሳብ ለይኮነስ ህዝቢ ትግራይ ረብሕኡ ህልውንኡ ከኽብረሉ ዝኽእል ፓርቲ መማረፂ ስዒሩ ክወፅእ ክኽእል እኒኦ። መጀመርያ ና ማሕበረሰባዊ ና ኣተሓሳስባ ለውጢ እዩ ፋውንዴሽኑ መሰረት ክስራሕ ለሎ ቅድሚ ፖለቲካ ምስርሑ። ምክንያቱ ኣብ 50 ዓመት ውሽጢ ዝተሰርሐ ና ፖለቲካ ሸፍጢ ሃምቲ ትፈልጦ ኢኻ። ህዝቢ ትግራይ ካሊእ መማረፂ ከይርኢ እዩ። ስለዚ እቲ ማሕበረሰባዊ ንቕሓተ ሕሊና ክውስኽ እንደገና የድሊ እዩ። ካልኣይ መማረፂ ሓሳባት ሃምዚ የድልዩ። ኣብ ሚድያ ኢንፎርሜሽን ተረኺቡ ማሕበረሰብ ተነቒሑ እኮ ለውጢ ይብህግ እዩ ሓቀይ። ና ኣተሓሳስባ ለውጢ ና ስርዓት ለውጢ ክመፅእ ይብህግ እዩ። እዚ ኢግኖር ተገይሩ ትግራይ መማረፂ ሓሳብ ከይትርኢ መነፀር ከይትርኢ እዩ ተገይሩ ኣብ ሕሉፍ። ስለዚ እዚ ክስበር ክኽእል እኒኦ ብድፍረት ማለት እዩ። ሶ ኣካል እዚ እንደገና እቲ ለውጢ ክመፅእ ዝኽእል እቲ ባይታ ትግራይ ይከብል እኒኦ። ካብኡ እንደገና ኢቭን ብዙሓት ኣክተራት እኒኡ ና ፖለቲካ ፓርቲ ጥራሕ ኣይኮናይ ምሁራት እኒኡ እቲ ዲያስፖራ ኣብ ለውጢ ትግራይ ሚንኡ ክጫወት እኒኦ ታርኡ ክጫወት ክኽእል እኒኦ። ካብዚ ብላዕሊ ኣብ ኹናት ህንዱ ለኣክል ሮል ነይርዎም ሓቂ። ሕዚ ትግራይ ላብና ለውጢ ምዕራፍ ኣብ ምሽጋር ግን ትሪኦ ኢኻ እቲ ቶን ሃመይ ሃምለ ወረደ እቲ ተሳትፎ ናቲ ዲያስፖራ ሰብ ሃፍቲ ምሁራን ገለ። ስለዚ ሕዚ ባዕሉ ተፈጥራዊ ዝኾነ ና ለውጢ እንትን ደፊኡ ማዕበል ዝመፀሉ ስለ ዝኾነ እዚ ብኣግባቡ ማዕበል እዚ ምእላይ ኣገዳሲ እዩ፣ ጥንቃቄ ለድልዮ እዩ ኢለ ይኣምን ማለት እዩ። ስለዚ ሕዚ ትግራይ እንታይ እየ ልብል ኣነ ሓቋፋይ ዝኾነ ና ፖለቲካ ኣንፈት ክትኽተል ትኽእል እኒአዋ። ብሓደ ብሕታውነት ፓርቲ ዝበሃል ኣብ ትግራይ ኣብዚ ክዕፀ እኒኦ እቲ ምዕራፍ እዚ ማለት እዩ። ብስሩ ናቲ ፓርቲ ስሙ እውን ኣብ ታሪክ ኣብ መጨረሽኡ ብሕማቕ እንትን ልባዕሉ ምስለ ድሒዙ ለብል ይመስለኒ። ካብኡ እቶም መሪሕነት ለ ሪሊ እንድሕር ከም ሰብ ዝሓስቡ ኮይኖም ሕዚ ደው ኢሎም ንህዝቦም ተሓስቦም እሞ ቢያንስ ቢያንስ ብኽብሪ ገለል ኢሎም ትግራይ ኻሊእ እቲ ወለዶ እዚ ብናባዕሉ ባህጊ ልቕድሚት ክወስዳ ቢያንስ ቢያንስ እቲ መንገዲ ብለይ ምዕፃይ ተትተሓወርዎ ልሐሸ እዩ ልብል እምነት እኒአኒ ማለት እዩ። ካብዚ ወፃኢ ግን ብሄራዊ ፓርቲ እየ ኢልካ ፅንፊ ሒዝካ ትግራይ ክግንፀል እየ ልብል ካሊእ እንትን ሒዝካ ምስ ጎረባቢትኻ ተናኺስኻ ናፅላእት ፖለቲካ ሒዝካ ትግራይ ንኻሊእ ና ዘመናት ዕዳ ኢኻ ትውስኸላ እምበይ ምንም ክትፍይዳ ኣይትኽእል። ስለዚ ስኽን ዝበለ ፖለቲካ፣ ሓዱሽ ኣንፈት ፖለቲካ፣ ና መሪሕነት ተዋፅኦ ልሓትት፣ ተሳትፎ ልሓትት፣ ሕብረተሰብ ዝድመፀሉ እዋን ክኾን እኒአዎ ኢለ ይግምት ማለት እዩ። ትግራይ ካብቲ ለኣትየቶ ዓዘቕቲ እንድሕር ትወፅእ ኮይና። ናይቲ ከባቢ ፀገም ኢኮኖሚያዊ ሓርነት እዩ ባይታ ምርግጋፅ ዝከኣል ይብሉ ሰባት። እዚ ከባቢ እዚ ያው እቲ ኢኮኖሚያዊ ምንቅስቃሱ ዳርጋ ተደይኮነ ሙሉእ ብሙሉእ ዳርጋ ኣብተን ወሰንቲ ናይ ኢኮኖሚክ ኤርያ ብሞኖፖል ተዳሓዘ እዩ። ስለዚ ውልቀ ሰባት ወይ ከዓ ዜጋ ምንም ነገር ኣብ ለየጥረየሉ ከይዲ፣ ምንም ነገር ምግባር ኣብ ለይኽእለሉ ኣግባብ፣ እቱ ናይቱ ከባቢ ህዱእ ደውታ ምርግጋፅ ልሕሰብ ይኾነ እዩ። ስለዚ ያው ለምሳሌ ያው ብሞኖፖል ተደሓዘ ሓደ ኢኮኖሚያዊ ዋሕዚ ኣሎ። እቱ ነገር ንሱ ንረባሕታ ማሕበረሰብ ምውዓል ኣገዳሲ እዩ። ምንም ብለየማተ ኣግባብ ማለት እዩ። ለምሳሌ ብንፁር ነቐምጦ፣ ትግራይ ትእምት ዝበሃል ሓደ ዓብዪ ናይ ኢንቨስትመንት ትካል ኣሎ፣ እሱ ኢለ እንቀሳቕሳ። ውልቀ ሰባት ሰብ ሃፍቲ ኣለዉ፣ ዝተደፍኡ ይኹን ብዝኾነ ኣግባብ ኣብ ዝተፈላለየ ክፋል ሃገርና ከም ተጋሩ ወይ ከዓ ብመለለይ ተጋሩነት ዝፅርሑ ሰብ ሃፍቲ ኣለዉ። እዞም ሰባት እዚኦም ኣብ ኢኮኖሚ ሃገር ብውልቀ ሰብ ደረጃ ለዕርፍዎ ፅልዋ ክህሉ ይኽእል እዩ። ብልተረፈ ግን ሃገር ከም ሃገር እሳዓ ኸዚ እውን ሓራ የወፀቲ ኣብተን ፓርትታት ብልውንንኦ ወይ ከዓ ብለሽከርክርኦ ናይ ገንዘብ ኸይዱ እዩ ነገራት ልንቀሳቐስ። ስለዚ ትግራይ ኣብ ሕዚ ኢኮኖሚያዊ ጠለብ ሰፊሕ ብሰፊሑ ኣሎ። ናይ ሃገርና ኢኮኖሚ ኣብ ምግዋድ መዳይ ቱሪዝም ቀንዲ ግደ ወሲዱ ነገራት ከመዓራሪ ይኽእል እዩ ተባሂሉ ብኣግባብ ወይ ከዓ ብኣንፈት ዝተፈላለየ ተኣሚኑሉ ኣብ ዝተፈላለየ ክፋላት ሃገርና ዝስርሑ ኣለዉ ስራሕቲ ንርኢ ኣለና። ንእሽተይ ሃዋህው ሰላም ተረኺባ እኳስ ኸዚ ብዓቐን ብዙሕ ዝበሃሉ ቱሪስታት ናብ ትግራይ ምእታይ ጀሚሮም ኣለዉ። እቶም ዝኣመሰሉ ህንፃታት ደሞ ካብ ተራ መዓልታዊ እቲ ነን ስኪል ካብ ዝኾነ ጀሚርካ ካብ እስካዕቱ ስኪልድ ማን ፓወር፣ ኣብኡታት ዝተፈላለዩ ስራሕትታት ብኣግባብ ምሁርነት ይኹን ብኣግባብ ዘይተምሃረ ብርኪ ልንጠፉ ብጣዕሚ ሰፋሕቲ ስራሕትታት ብምግባር መዳይ ስራሕቲ ክስራሕ ኣለዎ። ከምቲ ትፈልጦ ኣለኻ እቲ ዓለም ለኻዊ ፅልዋ ሃገርና ኣብ ዝሓለፉ ዓመታት ዝነበረትሉ ኲናት እውን በዓሉ ዝኸኣለ ሓሳይ ነጥቢ የዕርፍ እዩ። ስለዚ ኣብቱ ከባቢ እሱ ብፓርቲ ተወኒኑ ክሳዕ ኸዚ ላተንቀሳቐሰ ዝርከብ ሃፍቲ ንረብሓ ህዝቢ ምውዓል ልከኣለሉ ኣግባብ ምቕራፅ መንግስቲ ዓይነት ስጉምትታት ክወስድ ክኽእል ኣለዎ። ክሳዕ ኸዚ እውን ብንፁር ኣይለዓል። ብፍላይ ኣብ ከባቢና ኣብ ልልዓል ፖለቲካ ኣብ ዝኾነ ግዜ ዝኾነ ዋሕዚ ነበረ፣ እቲ ሓሳባዊ ከይዱ ወይ ከዓ ተግባራት ንምትግባር ነበረ ፅቡቕ ከም ምንባሩ፣ ኣብ ኸዚ ግን ጌጋ ከም ዘሎን ወይ ከዓ ደሞ ካብ መሰረቱ ከምዚ እዩ፣ ከምዚ እዩ ኣብ ምባል ኣብ ምውቕቓስ ዝተንጠልጠለ ሓሳባት ጥራሕ እዮም ዝፅርሑ። ኸዚ ብኣገዳስነት ማሕበረሰብና ድልዱል ናብራ ናይ ምንባር መሰሉ ክረጋገፀሉ ክኽእል ኣለዎ። ስለዚ ኣብዞም ጠለባት እዚኦም ደሞ መንግስት ብከምቲ ኣንቶ ዝገለፅዎ ዓለም ለኻዊ ፅልዋታት ክኾኑ ይኽእሉ እዩ። ህዝያዊ ፖለቲካ፣ እቲ ዝሓለፈ ኲናት፣ ህዝያዊ ጠለባት እውን ኣሎ፣ ብመዳይ ፀጥታ ይኹን ብመዳይ ብዙሕ ነገር ማለት እዩ። ስለዚ ኣብቲ ከባቢ እሱ ዝሽክርከር ኣሎ ኢኮኖሚ ብኣግባብታ እዩ ኢንተርፊር ገይሩ ኣትዩ ሰይሩ ናይቱ ማሕበረሰብ ህልውና ውሕስና ምንባር ከረጋግፅ ዝኽእል። እልዝታት እስቲ ፖለቲከኛታትና ብደንብ ደፊርኩም እቲ ሓሳባት ተሰራዕኹምዎ፣ እቲ መንግስታዊ ምንቅስቃሳት ውሽጢ ተፀናዊርኩም እውን ናይቱ ማሕበረሰብ ህልውና ምርግጋፅ ግደ ትወሰድኩም እሞ እስቲ እዚታት ተራጉደለይ ዝኾኑ ሓሳባት ተሃብካ። ያ፣ ሓደ ዓብዪ ባእታ ንትግራይ ፖለቲካ፣ ንትግራይ ህልውና፣ ከምቲ ዝበልካዮ ቁጠባ ትግራይ እስ ባይ ዘ ወይ እዚ ሓደገኛ ዝኾነ ስትራተጂ ኣብ ዝሓለፉ 30 ዓመታት ህወሓት ከም ህወሓት ኣብ ልዕሊ ህዝቢ ትግራይ ዝፈብረኮ እንትን ኣንፈት እዩ ነይሩ። ህዝቢ ትግራይ ኣድኺኻ ምግዛእ ልብል እዚ እሱ ኢለ ምውቃስ ይኹንኪ። I can even ብፊገር ኣውት ክገብረልካ ይኽእል እየ። ንምንታይ ተልኻኒ ሓደ ማሕበረሰብ ታሪኩ መንነቱ ትፈልጦ ኢኻ። እቲ ህዝቢ እሱ ይኾነይ ባዕሉ ዕብዩ ካብ ሓደ ውሑዳት ሰባት ፓርቲ ገይሩ ለምፅኦም ሰባት ልማንም ባዕዳዊ መግዛእትታት እኳ ጭቆና ተረጊፁ ኢዱ ለይሃበ ህዝቢ እዩ ኣብ ታሪኩ ትሪኦ ማለት እዩ። ልምንታይ ደኣ ኣብዚ ዝሓለፈ 30 ዓመታት ተረጊፁ ፀኒሑ ኢልካ ምጥያቅ ኣገዳሲ እዩ። ሓደ ናይ ኢኮኖሚ ሓርነት ለይምርካቡ እዩ። ድኽነት፣ ስራሕ ስእነት፣ ሪሶርስ ሓዘን፣ መሬት ትግራይ፣ ማዕድን ትግራይ ብሞኖፖሊ ሃመይ ይመሓደራ ነይረን። ዓበይትና ንግዲ ስራሕቲ፣ ዓበይትና ማዕድን ስራሕቲ መን ሒዝወን? ዓበይቲ ናይ ማኑፋክቸሪንግ ስራሕቲ መን ሒዞም? ሜጋ ዝኾኑ ና ሕርሻ ምዕራብ ተኸይድካ ብመን እዩ ዶሚኔት ኮይኑ ነይሩ? ምስ ስርዓት ተኣሳሰርነት ዘለዎም ሰብ ሃፍቲ። ደቡብ ተኸይድካ ብተመሳሳሊ ዓበይቲ ትበሃላ ንእምነበረድ ሳባ ክድ፣ ሲሚንቶ መሰቦ ክድ፣ ዓዲግራት መድሓኒት ክድ፣ ኩሉ እቲ ሰፊሕ ና ኢኮኖሚ ኦፖርቹኒቲ ና ስራሕ ዕድል ክፈጥር ዝኽእል ዶሚኔት ተገይሩ። ካብዚ ሓሊፉ እንደገና 30 ዓመት ህዝቢ ትግራይ ካብ ሴፍቲ ኔት የወፀ፣ ካብ 35 እስከ 40 ፐርሰንት ትሕቲ ዓንኬል ድኽነት፣ መስመር ድኽነት ዝነብር ህዝቢ እዩ። ንምንታይ እዩ ኮይኑ ህዝቢ ትግራይ ካብ ድኽነት ብምግቢ ዓርሱ ካብ ምኽኣል ምውፃእ ድዩ ኣበይዎ? ንምንታይ ኣብ ወቕቲ ናይ እርዳታ ስንዳይ ሴፍቲ ኔት ክነብር ተደልዩ ተይልኻኒ፣ ህዝቢ ትግራይ ኢኮኖሚካል ሓራ ተወፂኡ እዚ ስርዓት እዚ ባይታ የብሉ ኣብ ትግራይ። ህዝቢ ትግራይ ሓራ ተወፂኡ እቲ NGO ንምንታይ እዩ ኣብ ትግራይ ሃም ካሊእ ክልል ክኣቲ ደይግድለ ካብ ማረት ወፃኢ? You know the history? NGO እንታይ ሒዘን ዝመፃ? ነፃ ዝኾነ ኣተሓሳስባ፣ ነፃ ዝኾነ ኣሰራርሓ፣ ማሕበረሰብ ኣብ ምንቃሕ፣ ኮሚኒቲ ዲቨሎፕመንት፣ ሊበራል ዝኾነ ኣተሓሳስባ ሒዘን እየን ዝመፃ። ስለዚ እስኻ ትጭቁን ብኢኮኖሚ ድኻ ዝኾነ ማሕበረሰብ፣ ስራሕ ዝሰኣነ መንእሰይ ፈጢርካ ሃምድላይካ ክተሽከርክሮ ትደሊ። ሃምዚአን ዓይነት NGO ታት ተመፅየን ህዝቢ ከንቅሓ እየን፣ መማረፂ ክፈጥራ እየን። ፕራይቬታይዝ ዝኾነ ናብ ፕራይቬት ሴክተር ልምዓት ተመፂኡ እንደገና ካብ ና ትእምት ካብ ና መንግስቲ ተፀባይነት ወይም ደግሞ ካብ ናይን ተፅዕኖ ወፂኡ ተወዳዲሩ ኣብ ካሊእ ስለለብል ፖለቲካሊ ኮንሽስ ዝኾነ ሃምድላዩ እቲ ልገዝኦ ሓይሊ ብነፃነት ክገዳደር ልኽእል፣ ክፎኻኸር ልኽእል፣ ክነቅፍ ልኽእል ማሕበረሰብ ህዝቢ እዩ። መማረፂ ናይ ኢኮኖሚ እንድሕር ለይብልካ ግን ኢኮኖሚካሊ ዲፕራይቭ ተገይርካ፣ ተደስኪልካ፣ ሜንታልም ልደስከለ ወለዶና ልደስከለ ማሕበረሰብ ትፈጥር። ሓደ ካሊእ ክነግረካ፣ ኣብ ዝሓለፈ ካብ 5 ዓመታት ካብ 300 እስካብ 500 ሽሕ ስራ ዝሰኣነ መንእሰይ ነይሩ ኣብ ትግራይ። እቲ መንእሰይ እዚ ኣብ ትግራይ ነበረ ካፒታል ተሳኢኑ ይኾነ ስፐርፐሲቭ ልብል እምነት እዩ እኒአኒ። ኣብ መጨረሻ እዛ ኩላይ መንእሰይ ስራሕ ስኢኑ ተስፋ ቆሪፁ ወለዱ ክሕግዝ ንባዕሉ ክቕይር ተስፋ ሰኒቑ ልመሃር ነበረ። ኣብ መንገዲ ጊዜኡ ምሕላፍ ምስ ጀመረ ኣብ ዝኾነ ሕማቕ ሰዓት መሪርዎ ፀኒሑ ንዓ ተለዓል ምስ በልካዮ እንታይ ኮይኑ? ስለዚ ምድኻይ ከም ፖለቲካ መሳርሒ፣ ስእነት ስራሕ ከም ፖለቲካ መሳርሒ፣ ናይ ኢኮኖሚ ሓራ ምግዳብ ካብ ፖለቲካ ሴራ መሳርሒ። ብዙሓት ተጋሩ ንምንታይ እዮም ካብ ትግራይ ወፃኢ ኣብ ካሊእ ክልል ኢንቨስት ዝገብሩ ተልካ፣ እዚ ምስጢር ትፈልጦ ኢኻ። እንታይ እዩ? ኣብ ትግራይ ፕራይቬት ኢንቨስትመንት ልከይሰፍሕ ብዙሕ ማሕለኻታት፣ ብዙሕ ናሰራርሓ ክፍተት፣ ሙስና፣ እቲ በዓል ሃፍቲ ክደፍኦ ኣብ ትግራይ ኢንቨስት ከይገብር ዝኾነ ግዜ ዝብል ሓደጋ ብለሳጥሕ ኣግባብ ብኻሊእ ኣግባብ ዝገልፅዎ ሰባት እውን ኣለዉ። ከም ኣብነት ከምቲ ኣንተ ዝገለፅካዮ ኣብቱ ዙርያ ስራሕቲ ዘለዉ ውሑዳት ሰባት ናብ ዝተፈላለዩ ከባብታት ባይታ ብምድሓስ ናይቱ ከባቢ ሰባት ተጠቃምነት ልጎኒ ብልገብር ኣግባብ ካብኡ ያው ቅርሺ ለለዎ ንባዕሉ ምውሓስ ይኽእል እዩ። ህዝቢ ብሰናይ ለይጭምተሉ ካልኦት ፍሬማት እንዳሰርሑ ፀኒሖም እውን ልብል ፖለቲካዊ ሞገት ባይታ ልድሕዙ ሰባት እውን ኣለዉ። ብዚ ኣጋጣሚ ስለ ለዓንቅፉኻ ይቕሬታ። ያ እሱ እየ ክብለካ። ሕዚ እንታይ እዩ ኣነ ብናያቶም ደረጃ ወሪደ ምስ ሓደ ከባቢ ምስ ሓደ እንትን ወላ ይተሓሕዞ፣ ግን ንሓደ ከባቢ ሪሶርስስ መጀመርያ ተብኡ ለሎ ከባቢ እዩ ክጥቀመሉ ዝግባእ። መሬት ተይልካ ለምሳሌ ና መሬት ራያ ና መሬት እንደርታ ኦር ሳምቲንግ ትብሎ ኣብኡ ለሎ መንእሰይ ለይተጠቐመ ኣብኡ ለሎ መንእሰይ ኣፈናቒልካ እሞ እኹል ካሕሳ ለይሃብካ ምስ ኣብ ዙርያኦም ለለዉ ብጥቕሚ ዝተኣሳሰርዎም ሰባት ላንድ ግራቪንግ ነይሮም። ትግራይ ሪሶርስስ ግራብ ይግበር ነይሩ። ና መሬት ዝርፍያ ነይሩ። እስካብ ሕዚ ክድ ሊዝ ልጫረቱ ኣብ ትግራይ ብቐጥታ ይኹን ብተዘዋወሪ ብድሕሪቶም ባክ ብናያቶም እንትን ባክድ ልግበሩ እዮም፣ ልሕገዙ እዮም። እቲ መሬት እዚ ካብኡ ተቐያይሩ ሸይጦም ምናምን ገለ ተመሊሶም ካብኦም ፕሮፊት ለግኒ እዮም። ብዚ ኣጋጣሚ እዚ ለግዜያዊ ምምሕዳር ዝወሰዶ ስጉምቲ ክሬዲት ተሃብና ኣድላዩ ኢለ ይሓስብ። ተለይተጋግየ ዓጊትዎ ኣሎ። እቲ ጨረታ ወይ ክጸንሕ ገይርዎ ኣሎ መስለኒ። ብዙሕ ህዝባዊ ቅሬታታትን ኣብቲ ፖለቲካ ዓውዲ እትርከቡ ሰባት እውን ብሰናይ የጠመትኩም ወይ እቲ ነገር እዚ ዓጊድዎ ኣሎ። ብዛዕባ እሱ ነገር እሱ እውን ተነግርኻኒ ብዚ ኣጋጣሚ። ፐርሰናሊ ኣብ ፓርቲ ኣነ እንዳም ድጋፍ ልምንታይ እቲ ግዜያዊ ምምሕዳር ንሕና ምስና ውልቀ ወይ ምናምን ኢልና ሒዝና ይኾንና። ኣብ ትግራይ ኣትሊስት ሓዱሽ ተስፋ ናብ ፖለቲካ ምህዳር ክፍጠር ኢልና ስለ ነብል፣ እቲ ዝነበረም ሃምዚ ለውጢ ልፅየፍ ና ጥፍኣት ሓይሊ ስለ ዝኾነ፣ እቲ ግዜያዊ ምምሕዳር ኣትሊስት እንታይ ኢና፣ ንሓደ ሓይሊ ሰባት እዮም፣ ግን ኣትሊስት ሓሳብ ልቕበል ተኾይኑ ኣብ ውሽጢ ህወሓት ኮይኖም ኣነ ልትግራይ ሰናይ ካብ ምምናይ ክድግፎ እየ፣ ግዴታ እዩ፣ ሞራላዊ ግዴታይ ብመትከል ደረጃም ልቃለሰሉ ናይ ህዝቢ ትግራይ ረብሓና ህልውና ስለ ዝኾነ። ሕዚ ኢስ ኖት ሞራል እኮ ግዜያዊ ምምሕዳር ይስርሖዮ ይስርሖዮ ዋትኤቨር እሱ ስለ ዝሰርሖ ለይኮነስ ህዝቢ ትግራይ ኣብ ሃም ዓይነት ና ህልውና እንትን ልሃለየ ኣብ ጥሜት ልሃለየ ሕዚ መሬት ምጭራትና ሰብ ሃፍቲ ዝተጋነነ ቅርሺ ሓዊኦም ነበሩ ብህንዱ ለኣክል ጨረታ ሊዝ ምባል ብድሕሪኡም ኖት ኦንሊ ሞራሊ ዓብዪ ና ሕጊ ጥሕሰትም ና ኣሰራርሓ ክፍተትም ልፈጥር እዩ። ልኻሊእ ለይተደለየ ሃምቱ ነውግዖ ነበርና ውርራም መሬት ለጋልጽ እዩ። ማሕበረሰብ ንዘላቒ ባርነት ለሳጥሕ እዩ ክብሉ ሰባት ይገልጽዎ እዮም። ኣሳጢሑ እኮ እዩ። ኣሳጢሑ እንታይ ይብለካ ኣለኹ መሲልካ? ሕዚ ኣነ ባርነት ፊዚካላዊ ባርነት ይኾነ ሜንታል ስሌቨሪ ነው። ና ማሕበረሰብ፣ ና ወለዶ፣ ና ኣተሓሳስባ ኣእምራዊ ባርነት እዩ። ባይ ዘ ወይ እዞም ሰባት እዚኦም ኣነ ብዙሕ ግዜ ልብሎ ንትግራይ ካብ ዝዘረፍዋ ሪሶርስስ ካብ ዝዘረፍዎ ሃፍቲ ንህዝቢ ትግራይ ንዝወለዶ ዝዘረፍዎ ኣእምሮ ና ኣተሓሳስባ ዝርፍያ እዩ። እቲ ልኸፍአ ኢለ ልሓስቡ ማለት እዩ። ያ ድስካለ ኣብ ማሕበረሰብ ተፈጢሩ እዩ። ፈራሕ ማሕበረሰብ፣ ደፊሩ ለይቃለስ ማሕበረሰብ፣ ንለውጢ እቲ ትፈልጦ ኣብ ታሪክ ብታሪክ ንፈልጦ ህዝቢ ትግራይ መንነቱ ሞራሉ ሸርሺሩ ኣሜን ኢሉ በቃ ረጊፁ ብለያኻ ክነብር ይኽእል ኢሉ ተቐቢሉ ርእሱ ደፊኡ ክነብር ምግባር። ተወለዶ እንደገና እሶም ልምንባር 7 ወይ 8 ዓመት ተሪፍዎም፣ እሱ ልምንባር 70 ወይ 80 ዓመት ተሪፍዎ ካብ ዕድሙ መጻኢ ህልውኑ ብናያቶም ክቕየስ ዕድል ዝፈቐደ ወለዶ ተፈጢሩ። በቃ ባህግኡ በቃ ተስፋ ቆሪጹስ እቲ ክነብሮ ልኽእል መጻኢ ዕድሉስ ኣሕሊፉ ሂብካኒ። This is ባርነት ማለት። ስለዚ ካብዚ ባርነት እዚ ሃመይ ኢሉ ክወጽእ እዩ ማለት እዩ። ሶ እቲ ክያዶ ሕዚ ና ሓሳብ ንጽረት ና ህዝባውነት ጉዳይ እዩ። ውልቃውነት ሕዚ ኣብ ትግራይ ክልተ ሓይሊ እዩ እኒኦ። ውልቃውነትና ህዝባውነት እዩ። ውልቃውነት ዝለመዶ ዓሌታዊ ጉጅላዊ ረብሕኡ ስልጣኑ ከቐፅል ዝኽእል፣ እዚ ክወርስ ዝኽእል ተተካኢ ሓይሊ፣ እዚ ዝመፃእናዮ መንገዲ ውድቀት፣ መንገዲ ድኽነት፣ መንገዲ ፅንተት እንደገና ኣብዚ ከብቅዕ እኒኦ። ሕዚ ህዝቢ ክድመፅ እኒኦ። ናይ ህዝቢ ረብሓ ህልውና ክቐድም እኒኦ። ካብ ናይና፣ ካብ ናይ ሓደ ሓይሊ፣ ካብ ናይ ሓደ መሪሕነት ክብርና ጥቕሚ፣ ካብ ናይ ዝኾነ ፓርቲ ዝንባሌ ሕዚ ህዝቢ ካብዚ ብላዕሊ ክወድቕ ኣይኽእል እዩ። ኣድኺኻዮ፣ ጦርነት ኣፅኒትኻዮ፣ ስራሕ ኣስኢንካዮ፣ መንእሰይ እግሩ ላብ ልመርሖ ላብ ማእኸላይ ምብራቕ ሊብያ ይስደድ ኣሎ። ኣብ መጨረሻ እንደገና ብምግቢ ዓርሱ ከይኽእል ገይርኻ ክልምን ገይርኻዮ። ኦቨርኦል ን50 ዓመት ጉዕዞ እታ ኸዚ ትሪኣ ኣለኻ ትግራይ እያ። ስለዚ እዚ ክድገም ኣብ ዝኾነ ማሕበረሰብ ነንዶም ናብ ባዕልኻ ህዝቢ ኣብ ዝኾነ ክፋል ማሕበረሰብ ክትሪኦ ለይግባእ መድረኽ ውፅኢት ቃልሲ እዩ። ብዙይ ደረጃ ዝተቓለሰ ህዝቢ ብዙይ ደረጃ ወዲቑ ዝረኣኻዮ ህዝቢ እኒኦ ኣብዚ ዓለም? ያ። ስለዚ እሱ ስለ ዝኾነ እዚ ኸይዲ እዚ ክቕየር እዩ። እዚ ክቕየር እንተኾይኑ እንደኸና ካብ ኣተሓሳስባ ድኽነት፣ ካብ ኢኮኖሚያዊ ድኽነት፣ ካብ ሞራላዊ ድኽነት ላብ ቁጠባዊ ሓርነት፣ ናይ ኣተሓሳስባ ሓርነት፣ ማሕበራዊ ነፃነት ክነሸጋግሮ፣ ካብ ድኽነት ተወፂኡ ልቡ ደረቱ መሊኡ ክሰርሕ ይኽእል እዩ። ኣብ ግሊ ዝሰርሕና ኣብ መንግስቲ ዝሰርሕ ክልተ ሰባት ተወሲድኻ ነፃነቶም ህንደይናይ ዝኣክል እዩ። ወይ ደሞ በዓል ሃፍቲ ዓርሱ ዝኸኣለና ደሞዝተኛ ኣብ ናዮም ተፅዕኖ ወዲቑ ዝሰርሕ፣ ተደልዮም የባርርዎ፣ ተደልዮም ልክዕ ዓቢ ይገብርዎ፣ ካብ ትምህርቲ የቕርብዎ፣ ፖለቲካ መቕፃዕቲ ቅንዕ ተቢሉ ሓሳብ ኣፈላላይ ተምፂኡ ይኹርከም። ስለዚ እንታይ ኢለ ኣሎ፣ ያው ርእሱ ደፊኡ ልክነብር ናዮም እንትን እዩ ማለት እዩ። ስለዚ ህዝቢ ትግራይ ካብቲ ዝኣተወ ክወፅእ ተኾይኑ ኢኮኖሚያዊ ሓርነትም ወሳኒ እዩ። ማንም መፂኡ ብድኽነት በትሪ ላፈራርሐ ድላዩ ፈንጂ ርገፅ ተይልዎ ፈንጂ ዝረግፀሉ፣ ድፋዕ ኩዓት ተይልዎ ድፋዕ ልኹዕት ሓይሊ ልከይፍጠር ናይ ኢኮኖሚ ሓርነቱ ክረጋገፅ ምግባር ቁልፊና መሰረታዊ እዩ ኢለ እየ ዝኣምን። ሰናይ። ያው መንግስቲ ዝሓዞም ትልምታት ናብቲ ማሕበረሰብ ልክትግብር ንስኻትኩም ለለኩም ሓሳባት ተፀናቢርኩም ኣብ መፃኢ ግዜታት ብቁልጡፍ ኣብቲ ከባቢ ህዱእ ዶታ ኢኮኖሚ ረዚን ማንም ክድርዕሞ ለይኽእል ሰላማዊ ባይታ ክህሊ ምንያይ እዩ። ዕድመና ኣኽቢርካ ኣብዚ ተረኺብካ በሰልትን ዓሙቕትን ሓሳባትካ ስለ ለካፈልካልና ደጊመ ብሽም ትካልናን ብሽም ክፍልናን ምስጋናይ ከቕርብ ይፈቱ። የቐንየለይ። የቐንየለይ። ኣነ ያው ለኣምነሉ ሓሳብ ንሓሳብ ነፃነት ሓርነትና ንሓሳብ ፍጭት ስለ ለኣምን እቲ ንዘመናት በተለይ ን10 ዓመታት ልደልዮ ልብህጎ ልምነዮ ስለ ህዝበይ ድላየ መማረፂ ሓሳበይ ልናገረሉ ሚድያ ከም ገዛይ ሰሙን ሰሙን ልመፆ ሚድያ ስለ ዝኾነ ዕድል እዚ ብምግናየ ብስም ተመልከተይ ኣዝየ እየ ከመስግን ልደሊ ማለት እዩ። ምስ ጋሻና ፖለቲከኛ መሓመድ ንጉስ ዝገበርናዮ ፃንሒት እዚ ይመስል ነይሩ። ኣብ ልቕፅል ሰሙን ሃገራውን እዋናውን ዛዕባታት ተደሪኽና ምስ ካልኦት ጋሻዎች ክሳዕ ንራኸብ ሰሰናዩ ንዓኹም። ሰላም።